ሰላማት ሰላማት፣ ከመይ ውዒልኩም? ሎማዓንቲ ሒዝናልኩም መፂና ዘለና ብዛዕባ ጉዚ እዩ። ክልተ ጉዚ ከመይ ጌርና ክነራብሖም ንኽእል? ንኣብነት ከምዚ ዓይነት ሕቶ ክኸውን ይኽእል። ከምዚ ገይሩ ንኣብነት 2 ኣብ ርእሲ 5 ዝረብሖ 3 ኣብ ርእሲ 4፣ ከምዚ ዓይነት ሕቶ ክህልወና ይኽእል። ኩሉ ግዜ ሕጂ እንታይ ኣሎ፣ ኣብ ምድማር እንድሕር ኮይኑ ቅድም እቲ ናይ ሓባር ረቋሒ ኢና ንረክብ ወይ ከዓ LCM ኢና፣ እሱ ኢና ንረክብ። ኣብዚ ግን ኣብ ምርባሕ ወላ ሓንቲ ኣየገድሰካን እዩ። ኣብ ምርባሕ እዚኣን እዚኣን ተርብሐን፣ እዚኣን እዚኣን ከዓ ተርብሐን። ሽዑ 2 ዝረብሖ 3 6 እዩ፣ 5 ዝረብሖ 4 ከዓ 20 እዩ ማለት እዩ። ካብኡ እዚኣ እታ መልሲ እንድሕር ተጣፍኦ ከዓ ማለት እዩ። እዚ እንድሕር ብ2 መቒልናዮ 3 ክኸውን እዩ። እዚ ከዓ ብ2 እንድሕር መቒልናዮ 10 ማለት እዩ። ካብዚ ንላዕሊ ክትጣፋእ ኣይትኽእልን እያ። ከምዚኣ እያ ማለት። እዚኣ ሕጂ 3 ኣብ ርእሲ 10 ናይዚኣ ዘበልናዮ ማለት እዩ። ካልኣይቲ ኣብነት ክበኩም፣ ንኣብነት ከምዚ ክኸውን ይኽእል፣ 3 ኣብ ርእሲ 6 ዝረብሖ 1 ኣብ ርእሲ 6 ማለት እዩ። ከም እንተኾይኑ ከዓ ልክዕ ከምዛ ክስታይ ዝገበርናያ፣ ከምዛ ቀዳመይቲ ዝሰራሕናያ ከምኣ ጌርና ንሰርሓ ማለት እዩ። 6 ዝረብሖ 6 እንድሕር ኮይኑ 36 እዩ። እቲ ከዓ 3 ዝረብሖ 1 ከዓ 3 እዩ ማለት እዩ። ከምዚ ምስ መፀ ከዓ ተጣፍኦ ማለት እዩ። እንድሕር ዝጣፋእ ኮይኑ ብ3 እንድሕር መቒልናዮ ነዚ 1 ክኸውን እዩ። ብ3 ነዚ እንድሕር መቒልናዮ ከዓ 12 ማለት እዩ። 1 ኣብ ርእሲ 2 ትመፅእ እታ መልሲ ማለት እዩ። የቐንየልና፣ ብጣዕሚ እናመስገና ኢና። ናይ ሎማዓንቲ ሒዝናዮ ነበርና እዚ እዩ ነይሩ። እቲ ካልእ ቪድዮታተይ ከዓ ርእይዎ፣ ናይ ምድማር ወይ ምርባሕ፣ ምምቃል ገለ እንድሕር ደሊኹም ከዓ ኣሎ፣ ኣብቲ ካልእ ቪድዮታተይ ኬድኩም ቸክ ግበርዎ። ዝኾነ ሕቶታት ወይ ርእይቶታት ተሊኩም ኣብ ኮመንት ዋላ ኢሜይል ገለ ክትፅሕፉለይ ትኽእሉ ኢኹም። ፀገም ዝበሃል የለን። የቐንየልና፣ ብጣዕሚ እናመስገና ኢና።